በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ልዑለ ባህሪ ፈጣሪና ክሳብ ሰዓት ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ንቅዱስ ዕላማ ክንሳተፍ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ንሓጥእ ውላድኩም ኣብዚ ሰዓት እዚ ነዚ ጉባኤ ዝኸውን ቃል ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ኣብ ዝሓለፈ ጉባኤና ከም ፈቃድ እግዚአብሔር 6.4 ረአዩ ኣስተውዕሉ ኣይትሰንብዱ ኣብ ዝብል ኣርእስትና ብዛዕባ ውግእ ማለት እንታይ ማለት እዩ፣ ወረ ውግእ፣ ዓይነት ውግእ፣ ዕላማ ውግእ፣ ሰዓርን ተሰዓርን ምስጢር ዓወት ዝብሉ ነጥብታት ርኢና ነርና። ሎሚ ከም ፈቃድ እግዚአብሔር እንሪኦ ከዓ ኣብታ ረአዩ ትብል 6.4.1 ንእግዚአብሔር ምርአይ ንገዛእ ርእስና ከምቲ እግዚአብሔር ዝርኦ ገርና ምርአይ ናብቲ እግዚአብሔር ዝርእዮ ምርአይ ከም ፈቃድ እግዚአብሔር ምውሳን ነቲ ቁኑዕ ውሳኔ ኣብ ግብሪ ምውዓል ዝብሉ ነጥብታት ክንርኢና ደጊመ ኣብ ጸለትኩም ክትዝክሩኒ ይምሕፀን። ጎይታናን መድሓኒናን ኢየሱስ ክርስቶስ ነዚ ርእስቲ እዚ ሰፊሕ ኣርእስቲ ሒዝናዮ ዘለና ኣብ ወንጌል ማቴዎስ ምዕራፍ 24 ኣብ ቁፅሪ 6:15 ጠቂሽዎ ከም ዘሎ እንታይ እዩ ዝብል? ከምቲ ኣብ ዳንኤል ተጻሒፉ ዘሎ ከምቲ ኣብ ዳንኤል ተጻሒፉ ዘሎ ኣብቲ ቅዱስ ስፍራ ርክሰት እንተረኣኹም እቲ ዝተዘንብብ ሽዑ የስተውዕል። እዚ ብግዲ ክኸውን እዩ እሞ ኣብ ቁፅሪ 6 ውግእን ወረ ውግእን ክትሰምዑ ከለኹም ረአዩ ኣስተውዕሉ ኣይትሰንብዱ እዩ። እምበኣር ቃል ብቃሉ እቲ ኣብ ዳንኤል ተጻሒፉ ዘሎ ምዕራፍ 9 ቁፅሪ 27 ይቅሬታ ቶም ኣብ ኦንላይን ብቐጥታ ትከታተልዎ ዘለኹም 927 ዝብል ዘሎ ኣብ መንጎ ነጥቢ መፈላለዪ ስለ ዘይተቐመጠተን እየን። ምዕራፍ 9 ቁፅሪ 27 ኢልና ከነንብቦ ቃል ብቃሉ ከዓ ከምዚ ይብል፣ ንሱ ሓደ ሰሙን ምስ ብዙሓት ጽኑዕ ኪዳን ከኣቱ እዩ። ኣብ ፈረቓቲ ሰሙን ከዓ ነቲ መስዋእቲ ሕሩድን ነቲ መስዋእቲ ብልዕን ከወግድ እዩ። እቲ መጥፍእ ድማ በኽናፉ ርክሰት ክመጽእ እዩ። እዚ ከዓ ክሳዕታ ምዱብ መፈጸምታ ኣብቲ መጥፍእ ዝወርድ እዩ። እግዚአብሔር ዘስተውዕሎ ኣእምሮ ይሃበና። ጎይታናን መድሓኒናን ኢየሱስ ክርስቶስ ደጊሙ ኣብ ሓድሽ ኪዳን ኣብ ወንጌል እንደዘይጠቕሶ ነይሩ እንደዘይተሓሕዞ ነይሩ ብዙሓት ናይ መጽሓፍ ቅዱስ ሊቃውንቲ እዚ እቲ ኣብ ባቢሎን ዝተፈጸመ ርክሰት ኣብ ባቢሎን ኣብ ምርኮ ዝተወድአ ኢሎም ሸለል ምበልዎ ነይሮም። ከምቲ ኣብ ባቢሎን ዝተፈጸመ ኣብ መወዳእታ ዘመን ከመይ ዝመሰለ ርክሰት ኣብቲ ቅዱስ ቦታ ክህሉ ከም ዘለዎ ንክንፈልጥን ፈሊጥና ከዓ ከምቲ እግዚአብሔር ዝደልዮ ክንዳልዎ ከምቲ እግዚአብሔር ዝደልዮ ክንጥንቀቕ ከምቲ እግዚአብሔር ዝደልዮ ክንኮኖ ዝደልየና ክንከውን እዩ። ጎይታናን መድሓኒናን ኢየሱስ ክርስቶስ ኣብቲ ቅዱስ ቦታ ርክሰት ተረኣኹም እቲ ዘንብብ ሽዑ የስተውዕል።
نእግዚአብሔር ምርአይ نእግዚአብሔር ኩሉ ግዜ ኣብ ቅድመይ ገረዮ ብየማነይ ስለ ዝኾነ ከዓ ኣይክናወፅን እየ ልበ ኣምላኽ ዳዊት ኣብ መዝሙር ዳዊት 16 ቁፅሪ 8 نእግዚአብሔር ኩሉ ግዜ ኣብ ቅድመይ ገረዮ እዩ ስለዚ ኣብ ቅድመይ ስለ ዝኾነ ከዓ እንታይ እዩ ኣይክናወፅን እየ ስለዚ መብዛሕቲ ግዜ ካብ ጌጋ ንወድቀሉ ንእግዚአብሔር ኣብ ቅድሜና ዘይምግባር ንእግዚአብሔር ዘይምርአይ እዩ ኣብ መዝሙር ዳዊት ምዕራፍ 121 ቁፅሪ 5 እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ ስለዚ ከይንፈርሕ ተስፋ ከይንቆርፅ ከይንእብስ በደል ከይንገብር ይሕግዘና እዩ ንእግዚአብሔር ከይንሪኦ ዝጋርዱና ግን ብዙሕ ነገራት ኣሎ ነቲ ንእግዚአብሔር ንኸይንርኢ ከም መጋረጃ ኮይኑ ዝኽውለና ነገር ንዕኡ ናይ ምልጋስን ናይ ምቕዳድን ናይ ምድሪ ባይን ከዓ ናህና ስልጣን ምዃኑ ኣምላኽ ንዓና ሂቡና እዩ ኣብ ትንቢት ኢሳያስ ምዕራፍ 6 ቁፅሪ 21 በቲ ንጉስ ዖዝያን ዝሞተላ ዓመት ኣነ እግዚአብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ረአኽዎ ዞፈራት ልብሱ ከዓ ነቲ መቕደስ መሊእዎ ነበረ እቲ ንእግዚአብሔር ምርኣይ ጽቡቕ እኳ እንተኾነ ንነዊሕ ግዜ ዖዝያን ኣብ ስልጣን ዝነበረሉ ዖዝያን ኣብቲ ቤተ መቕደስ ርክሰት ኣብ ዝፍጽመሉ ዝነበረ ግዜ ዑዝያን ብለምፂ ኣብ ዝውቅዓሉ ዝነበረ ግዜ ንእግዚአብሔር ብዘይምርኣዩን ንዖዝያን ብምቕዳሙን ነቢ ኢሳያስ ብለምፂ ዝተወቅዓሉ ዘመናት ብለምፂ ተወቂዑ ካብ ትንቢት ካብ ኣገልግሎት ተሓሪሙ ተኣጊድሉ ኣብ ዝነበረ ከቢድ እዋን ኣተሓሒዙ እምበኣር በታ ንጉስ ዖዝያን ዝሞተላ ዓመት ኣነ እግዚአብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ረአኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ ስለዚ ሎሚ ንዓይን ንዓኻትኩምን ንዓይን ንዓኻትክንን ንዓይን ንዓኻን ንዓይን ንዓኹምን ንዓና ገጽ እግዚአብሔር ከይንርኢ ናብቲ እግዚአብሔር ዝሪኦ ከይንርኢ ምእንቲ ዝጋርዱና ብዙሓት ዖዝያን ዝኾኑ መጋረጃታት ክህልው ስለ ዝኽእሉ ነዚኦም ኣለሊና ነዚ መጋረጃ እዚ ነቲ ንእግዚአብሔር ንኸይንርኢ ዝዓግተና ነገር ኩሉ ነገር ከነርሕቕ እግዚአብሔር ይደግፈና እቲ ንእግዚአብሔር ዝረአየ ንገዛእ ርእሱ ብዓይኒ እግዚአብሔር ክርእያ ግድን ይኸውን ንገዛእ ርእስና ከምቲ እግዚአብሔር ዝርእየና ጌርና ምርኣይ ንእግዚአብሔር እንዳረኣና ንገዛእ ርእስና ከምቲ እግዚአብሔር ዝርእየና ጌርና እንድሕር ዘይንርኢ ኮይንና ከዓ ካልእ ፀገም እዩ ዝፈጥር ስለዚ ከዓ እዮም ነቢያት ሃዋርያት ከምቲ እግዚአብሔር ዝርእዮም ገይሮም ንነብሶም ክርእይዋ ሙሉእ ዕድሚኦም ዝፅዕሩ ዝነበሩ እዩ ኣብ ቀዳማይ ነገስት ምዕራፍ 18 ቁፅሪ 15 ኤልያስ ድማ ኣነ ሎሚ ከም ዝሪኦ እታ ኣነ ኣብ ቅድሚኡ ደው ኢለ ዘለኹ እግዚአብሔር ጎይታ ሰራዊት ሕያው እዩ ሎሚ ኣነ ከም ዝሪኦ ኣነ ኣብ ቅድሚኡ ደው ኢለ ዘለኹ ክብል ከሎ እግዚአብሔር ኣብ ቅድሚኡ ከም ዘሎ ንእግዚአብሔር ይሪኦ ከም ዘሎ ኣነ ሎሚ ከም ዝሪኦ ክብል ከሎ ከዓ ንነብሱ ብዓይኒ እግዚአብሔር ከምቲ እግዚአብሔር ዝርእያ ይርእያ ምንባር እዩ እቲ ግልያ ናይ ኣክዓብ ንስኻ ንጎይታኻ ከም ዝበሎ ትብለኒ ኣለኻ ንዓኻ መንፈስ ናብ ዝኾነ ቦታ ምስ ወሰደካ ኣበየሎ ኢሉ ጎይታይ ሽግር ከየምፃለይ ከይንገሮት ትብለኒ ኣለኻ ኢሉ ምስ ሓተቶ ሎሚ ኣነ ከም ዝሪኦ እታ ኣነ ኣብ ቅድሚኡ ደው ኢለ ዘለኹ እግዚአብሔር ጎይታ ሰራዊት ሕያው እዩ ስለዚ ነቲ ንነብስና ከምቲ እግዚአብሔር ዝርእየና ምርኣይ ናበየናይ ምርኣይ ናብቲ ናይ ፍጹም ግልፀት ናብቲ ናይ ፍጹም ራእይ እዩ ዝመርሐና ዝወስደና እዩ ነዚ ፍጹም ንእግዚአብሔር ምርኣይን ከምቲ እግዚአብሔር ዝርእየና ጌርና ንእግዚአብሔር ርኢና ንነብስና ክንርኢ ዘሎ ፀጋ ናይ መወዳእታ ፀጋ እቲ ንፅበዮ ከም ደቂ ክርስቲያን
كم دك خريستوس أب قدامي كورنثوس معرف 13 قصر 10 تخلته حجس بمرزن واغواغو نرئي لنا شعو جنا قص نقص كنرئينا مو حج مقال فلت الله شعو جنا كم تانا تفلت كو كفلت يي حجي بواغواغو نرئي لنا أبسقا فينا بواغواغو نرئي لنا شعو جنا قص نقص كنرئينا أب سماياوي هوت هم منقسط أملاخ أبتا سماويتي يروساليم قدسان أبز مريت زعارون زدخمون زموتون زتواردون واقوهم زقبلوا لا جزية حج مقال فلت الله شعقنا كم تأنا تفلتكو خفلت يي نجزا رسنا كم تجزابير زرعيا قرنا مرأي مالت زابير بملكعن بمثلن فتيرو بدمو تبجوا كبرت نفسي كبرت هوتي زرعي امبار نجزا رسنا كم تجزابير زرعيا قرنا مرأي مالت حواري قدس يهودا أمل أخت قصر عسران حدن انتهي لله نتنا بهوت زل عالم زبصح محرت قويتا إيس كريستوس الناس أبهم سي نرئسهم بفقر أملاخ حلوان نتنا بهوت زل عالم زبصح محرت قويتا إيس كريستوس الناس أبهم نرئسهم بفقر أملاخ حلوان نجزا رسنا كم تجزا بهير زرينا مرأي مالتهم بقر نجزا رسنا بفقر أملاخ محلاو مالتي نابت إجزابير زرئيو مرأي بزحات إجزابير نارأيو نابت إجزابير زرئيو كرئيو بزي مخالهم بزح سأجم أجات إمومي أتوم نابت إجزابير زرئيو زرأيو خا إجزابير عبز مدرزي كاب كل ما فنت راوسيو موجس هيبو به وتامبيرو نزع علمنا كم برهان كبره كم شو كم كرو إجزابير نز موجس زي هيبو أمي أبزا فترة 30 شعاتن كسرت شعاتة أبزا بيت زيا كابايز سلطن يلبون سبيتي إخمو بجكا هس قلو كاي كلانن كمي غرخ زعابي خفات أبكر مكزابير كأحاتيات كقبر فإل بلاي نابت إكزابير زرئي يوم رأي أبكر ميوز نبرت أبكر ميوز قريب اللزلو قبجا أبكر ميو قريب اللزلو حتو زي كونس إكزابير أبتو بحق لبونا كي تأزز خلا بحق لبونا أي تزمو أب سيت سبعي أي تخيب زبل حقي أبكر ميو سلزنبرة بغندو إكزابيرون أبكر ميو سلزنبرة بسقا أبكر ميو زنبرة كالا أكال أنت بسقا زعدم وزنبرة عدمك كالا أكال يوسف قنا نابت إكزابير زرئيو نابت أي تزمو نابتي نابسيت سبعي أي تخيب زبل صنع حق أملا جنا حق صحف كي كنا بحق لبنا خلوك زابير سلز جلس قالو بزيو نتي مسجدل سجيرو بسجاز السجر قليل نجار أيقونن نابتك زابير زرعيون دحر زيرينا زمت سعبيناتك أبون جل لوكاس معرف شوعته قصري 30 شعتن أتزز أوعى فريساو دما نزريو انتاي ريز فريساو نزريو أز نبي اندز خونسي إزاز تنكيو تسبيتي حتياتني أمو من كميز مسألة مخانا مفلت أنا ريلو بلبو حسب أرستنا انتايو رأيو نابتك زابير زرئيو رأيو أتزز أوعى فريساو دما نزريو لو هاتك زابير أبتا سبيتي محرات إكزابير أبتا سبيتي مسرعاية انتايلو أزي نبي أيكونن اندحر نابت إكزابير زريو خنر أزي كإلنا نإكزابير كنريو خاء أي نخإلنينا سلازي قويتا أيسس كريستوس زريو زنبره نابتا بملكعن بمسلون زفترا أده نابتا أمينا ناوز مسأت أده نابتا بزي عرفتي بنبعاتا أقرو تتلقيو زنبرت هاده نتا كل خبرا خيعة بس أقرو رئيسا يأقارو تدرز تسرز نبرت هاده نتا خابزا أتو أتحيزا
كسابت شعو كسابت فريساو ززاروبو تدفئات المناد زرء نيرو قويتا اتفريساو جن نتحلو في تاريخا نتتمالن كن متمالن عبشوق تصرحو سراح نعود ناويز تمت نيرو سلازخ اي ترائز تفلالي كبري نزخر سميخون بتفريساو غيرو نعانا لومي كمهر الناس لزدليجن ناب حاتيات زي كونس ناب حاتياتنياتات كنتمت كمت እግዚአብሔር ዝጠመቶም كنتمت كمت እግዚአብሔር زمحارون كأمحارت خنكونሞ محرت كنركب እግዚአብሔር يدغفنا ስለዚህ አይ ጎይታ በምሳሌ ገይሩ እቲ ብዙሕ ዘፍቀረ ብዙሕ ኃጢአት ይዝሕደገሉ እቲ ብዙሕ ዝተሓድገሉ ብዙሕ ዘፍቅርሞ ብዙሕ ስለዘፍቀረት ብዙሕ ተሓዲግላ እዩ ስለዚ ካባኻብ መንግስቲ አምላኽ ካባኻብ ቅድመይ ንሳ ትበልጽ ኢሉ ብኡ ገይሩ ንዓና አሪምና እዩ ስለዚ ኩሉ ግዜ ናብቲ እግዚአብሔር ዝሪኦ ክንርኢ እግዚአብሔር ዓይነ ልቦናና ይፈተልና ከም ፈቃድ እግዚአብሔር ምውሳን እዩ ንእግዚአብሔር ምስራአና ንእግዚአብሔር ምስራአና ንነብስና ከም ፈቃድ እግዚአብሔር ገርና ምስራአና ያ ናብቲ እግዚአብሔር ዝሪኦ ምስራአና بدحريو انتاي زمص نتزرعنا يو رأي كم فقاد እግዚአብሔር موسان ابزهلكم معراف 25 قصر 10 حدا في نهاس ودع الازار ودخاهن ارون امنغኦም بمقنعي ስለዝቀነአ نخرا خابدك እግዚአብሔር መለሰሞ ንደቅ እስራኤል بقناعتي አያጥፋአከወምን አብቲ ዝስዕብ ነጥብታትና ክንሪዮይና ፊንሃስ ወዳ አልዓዛር ወድ ካህን አሮን እንታይ ገይሩ አመንጎኦም ብምቅነአይ ስለዝቀነአይ ልክዕ ከምቲ እግዚአብሔር ዝቀንኦ ቅንዓት ስለዝቀነአ አቤት አምላኽ ነውሪ ክስራሕ ምስራአየ አቤት አምላኽ ምዝራቡን ዘጸግም ጽያፍ ክስራሕ ምስራአየ እንታይ ገበረ ብምቅነአይ ቀነአ ንኹራ ካብ ደቂ እስራኤል መለሰሞ ንደቂ እስራኤል ብቁጣዓይ አያጥፋአከዎም ስለዚህ እቲ ፊንሃስ ካህን ፊንሃስ ወድ ካህን አልዓዛር ወድ አልዓዛር ዝወሰዶ ውሳኔ ጎነጽ ክመስል ክእል እዩ ስምዒት ክመስል ክእል እዩ ግን ንኽብሪ እግዚአብሔር ዝኾነ ካብ ደቂ እስራኤል ከዓ መዓት ዘዛረየ ውሳኔ ከም ዝነበረ እዩ ገሊጽዎ ዘሎ እንድሕር ከምዚ ዓይነት ውሳኔ ክንውስን ዘይክኢልና ቅንዓት አምላኽ ዝኾነ ኣብ ቅድሚ አምላኽ ፍቃድ አምላኽ ዝኾነ ክንውስን ድሕር ዘይክኢልና በቲ ንሕና ዝመስለና ግን አንጻር ፍቃድ እግዚአብሔር ዝኾነ አንጻር ድሕነት ነፍሳት ዝኾነ ውሳኔ እንውስን ንአምላኽ ምስ አምላኽ ደው ኢልና ኣለና እንዳበልና ንኽብሪ አምላኽ ደው ኢልና ኣለና እንዳበልና ስለ እምነት ንጣበቕ ኣለና እንዳበልና አንጻር እግዚአብሔር ዝኾነ ውሳኔ እንውስን ካብቲ ዝተወሰነ ምንመለበሚና ዝኾነ ኣብ ወንጌል ሉቃስ ምዕራፍ 9 ቁጽር 54 እቶም ደቀ መዛሙርቱ ያዕቆብን ዮሐንስን ከዓ ነዚ ምስ ረአዩ ጎይታይ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦን ክንብል ዶ ትደሊ ኢኻ በሉ መምህሮም እዩ ዝስጎብ ዘሎ መምህሮም እዩ ብመገዲ ጎይቶኦምን ኣምላኾምን መድሓኒኦምን እዩ ብሰማርያ ንኸይሓልፍ ሰብ ሰማርያ ዝኽልክልዎ ዘለዉ ስለዚ በትናታቶም ኣተሓሳስባ ንጎይታና ንጣበቐሉ ኣለና ንመድሓኒና ደጃ ደው ኢልና ኣለና ኢሎም እዮም ዝሓስቡ ካብ ሓዊ ካብ ሰማይ ኣውፂኦም እንድሕራ እንዲደሞም ንጎይቶኦም ይከላኸልሉ ኣለዉ ኢሎም እዮም ዝሓስቡ ክብሪ ንዝኽርስም ይኹን ጎይታናን መድሓኒናን ኢየሱስ ክርስቶስ ግን ናየናይ መንፈስ ምዃንኩምሲ ኣይትፈልጥን ኢኹም ወዲ ሰብ ንዝጠፍአ ከድሕን እምበር ነፍሳት ከጥፍእ ኢሉ ኣይመፀን ስለዚ ናየናይ መንፈስ ምዃኖም እንድሕር ዘይፈሊጦም እዚ ግዜ እዚ ታራ ሰባት ኣይኮኑን ካብቶም ሙርያት ሃዋርያት እዮም እቲ ግዜ ድሩዕ ዕርገት ንሰማይ ዝዓርገሉ ድሕሪ ትንሳኤ እዩ ስለዚ እሳቶም ብከምዚ ዓይነት ፈተና እንተተፈቲኖም ንሕና ሎሚ ካብኡ ዝገድድ ፈተነታት ክንፍተን ከለና ብኸመይና ንለልዩ ካልእ እቲ ከም ፍቃድ እግዚአብሔር ምውሳን ዝብል ኣብ ግብረ ሃዋርያት ምዕራፍ 17 ቁጽሪ 16 እዚኣ እውን ምዕራፍ ሚስ ኮይና ኣላ 17 ኢልኩም ከተንብብዋ ብትሕትና እቕሬታ ሓትት ጳውሎስ ድማ
ኣብ ኣቴና ክጽበዮም ከሎ እታ ከተማ ጣዖታት መሊኣ ምስ ረኣያ ብመንፈሱ ተቃጸለ። እቲ ናይ መጀመርያ እቲ ኣምላኽ ክኸብረሉ ኣምላኽ ክምለኸሉ ዝግብኦ ከተማ ኣቴንስ ከተማ ኣቴና ተዓባይ ከተማ ትስልጥን ከተማ ብኽብሪ ኣምላኽ ብፍርሓት ኣምላኽ ክመልእ ዝግብኦ ብጣዖታት መሊኣ ምስ ጸናሓቶ መንፈሱ ተቃጸለ። እዚ ናይ ስምዒት ምቅጻል ኣይኮነን እዩ። እዚ ከም ፍቓድ ኣምላኽ ኣብቲ ዳሕራይ ዝውስኖ ውሳኔ ተቃጺሉ መንፈሱ ምስ ተቃጸለ እንታይ እዩ ገይሩ ዝብል ክንሪኦ ኢና። ግን ጳውሎስ ኣብ ኣቴና ክጽበዮም ከሎ እታ ከተማ ጣዖታት መሊኣ ምስ ረኣየ ብመንፈሱ ተቃጸለ። ሎሚ ንዓይን ንዓኻትኩም ዘሕርቐና እንታይ ይኸውን? ሎሚ ብመንፈስና ዘቃጽል ንዓይን ንዓኹም እንታይ ይኸውን? ካልኦት ነዚ ጸጋ እንድሕር ዘየሉ ብሳዕብየኑ ዝመጽእ እንታይ እዩ? ኣብ ቀዳማይ ቆሮንቶስ ምዕራፍ 5 ቁጽሪ 2 ምስ ናይዚ ከዓ ተነፊሕኩም ኣለኹም እሞ እቲ ግብሪ ዝገበረ ካብ ማእከልኩም ምእንቲ ክርሕቕ ኢልኩም ከቶ ኣይግህኹምን እዩ። ኣብ ጥቕሲ ሓደ እንታይ እዩ ዝብል? ብሰሩ ጽያፍ ነውሪ ዝኾነ ኣብ ኣሕዛብ እኳ ዘይግበር ነውሪ ኣብ ማእኸልኩም ተገይሩ ኣሎ እዩ። ንስኻትኩም ከዓ ነዚ ነውሪ እዚ ፈሊጥኩም ኣለኹም ኢሉ። ብዛዕባ ዝነውሪ እዚ ኣብ ኣሕዛብ ዘይግበር ጽያፍ ኣብ ሰብ ቆሮንቶስ ኣብ ማእኸሎም ክግበር ከሎ መራሕቶምን ኣገልገልቶምን ኣመንቶም ይኹን ዋላ ሓንቲ ይኮነን ታራ ነገር ገለ ሪኦም ኣይጓሃኹምን ኢሉ። ከምቲ ጳውሎስ ብመንፈሱ ዝተቃጸለ ከምቲ ፊንሃስ ወዲ ኣልዓዛር ቅንኣት ኣምላኽ ዝቐንአ ሰብ ቆሮንቶስ ኣብ ማእኸሎም ነውሪ ኣብ ኣሕዛብ ዘይግበር ነውሪ እናረኣዩ ከለዉ ግን ኣይጓሃዩን እዩ። ነቲ ነውሪ ኣብ ኣሕዛብ ዘይግበር ነውሪ ታራ ስራሕ ገይሮም ሪኦም። ስለዚ ከዓ ሃዋርያ ቅዱስ ጳውሎስ ኣይጓሃኹምን ኢሉ። ኣብ ኣሕዛብ ዘይግበር ነውሪ እናረኣኹም እዩ። ኣብ ትንቢት ሕዝቅኤል ምዕራፍ 23 ቁጽሪ 18 እንታይ እዩ ዝብል? ኦሆሊባ ሓብታ ከዓ እዚ ረኣየት እዩ፣ ብፍትወታ ከዓ ካብ ኣገደደት፣ ምንዝርናኣ ድማ ካብ ምንዝርና ሓብታ በዝሐ እዩ። ኣብዚ ትንቢት እዚ ኩላህና ከም ንርድኦ ኦሃላ ንመን እዩ ዝውክል? ኣብ ሰማርያ ዝነበረት ናይቶም 10 ነገድ እዩ። ኦሆሊባ ከዓ ነታ ኣብ ኢየሩሳሌም ዝነበረት መንግስቲ ንመንግስቲ እስራኤል እዩ ዝውክል። ኣብቲ ትንቢት ከምኡ ኢሉ ኣቐሚጥዎ ኣሎ፣ ብግልፂ ኣቐሚጥዎ ኣሎ። ኦሆላ ንእግዚኣብሔር ብምብዳላ ጣዖታት ብምምላኻ ኣብ ርክሰት ብምንባራ እግዚአብሔር ሓያላት ንጉስ ንስልምናሶር ኣምፂኑ ኣሶር ተማሪኾም ክወርዱ ከለዉ እታ ኣብ ኢየሩሳሌም ዝነበረ ህዝቢ ኦሆሊባ ተባሂሉ ዘሎ ግን 10 ነገድ ንእግዚኣብሔር ስለ ዘቆጥዑ እግዚአብሔር ኣማሪ ተማሪኾም ዘለዉ ኢሎም ክምለሱ ክመሃሩ ዝግብኦም ልዕሊ 300 ዓመት ዝኾነ ሰማርያ ካብ ትማረኸሉ ኣብ መንጎኦም ዝነበረ ልዕሊ 300 ዓመት ዝኸውን ግዜ ተዋሂብዎም ክምለሱ ግን ኣይከኣሉን። ስለዚ ከዓ ጎይታ ኦሆሊባ ሓብታ ከዓ እዚ ረኣየት እዩ። ንዓና እንታይ እዩ ዝብለና ዘሎ? ረኣዩ ብቲ ውሽጢ ቤተ መቅደስ ርክሰት ክትርኢኹም ረኣዩ፣ ግን እንታይ ግበሩ? ኣስተውዕሉ፣ ግን እንታይ ግበሩ? ኣይትሰንብዱ። ኦሆሊባ ሓብታ ዝረኣየት ግን ኣይተመልሰትን፣ ግን ኣይተነስሐትን፣ ብፍትወታ ካብ ኣገደደት እዩ፣ ብምንዝርና ድማ ካብ ምንዝርና ሓብታ በዝሐ እዩ። እግዚአብሔር ዘስተውዕሎ እምሮ ይሃበና። ወለድና ኣሰሮም ምጥለል እንታይ እዮም ዝብሉ? መለበሚ ኣይግበርካ መለበሚ ከዓ ኣይኽላእኻ እዩ። ንኦሆሊባ እግዚአብሔር መለበሚ ሂብዋ። ኦሆላ ሓብታ ንእግዚአብሔር ብምብዳላ ኣብ ቅድሚ እግዚአብሔር ብምምንዛራ ንጨካናት ሕሊፉ ክህባ ከሎ ከምዚ ሓብተይ ዝበፅሓ ከይበፅሓኒ ናብ እግዚአብሔር ክምለስ ናብ እግዚአብሔር ክንሳሕ ክትብል ዝግባኣ ኦሆሊባ ከዓ ካብ ኣገደደት እዩ። እዚ ጥፍኣት ዝደጋጊሙ ብነቢ ኤርምያስ ብኻልኦት ነቢያቱን ገይሩ ደጋጊሙ ተመለሱ፣ እንደዘይ ተመሊስኩም
7 ዓመት ኣብ ባቢሎን ንጨካናት ክትገዝኡኹም ኢልዎም ኦሆሊባ ክትምለስ ኣይከኣለትን ሎሚ ኦሆላን ኦሆሊባን ኣነ ንስኹምን ኢና ስለዚ እቲ ንውስኖ ውሳኔ ከም ፈቃድ እግዚአብሔር እቲ ንውስኖ ውሳኔ ከም ፊንሃስ ወዲ አልዓዛር ወዲ ካህን አሮን ብምቕናእ ኣምላኽ ክንቀንእ ከምቲ ኣምላኽ ዝቐንኦ ክንቀንእ ከምቲ ኣምላኽ ዝውስኖ ክንውስን እግዚአብሔር ይደግፈና ስለዚ እቶም ከም ፈቃድ እግዚአብሔር ኣምላኽ ዝወሰኑ ነቲ ቅኑዕ ውሳኔ ኣብ ግብሪ ምውዓል ደድሕርቲ እስራኤላዊ ሰብኣይ ናብታ ዝደቀሱ ለኣተወ ነቲ እስራኤላዊ ሰብኣይን ነታ ሰበይትን ከዓ ረቃቂቱ ንክልቲኦም ወግኦም እቲ መዓት ድማ ካብ ደቂ እስራኤል ዛረየ እቲ ኩሉ ነውሪ ዝገበረሉ እግዚአብሔር ኣነ ቅዱስ እየ እሞ ብኩሉ ንብረትኩም ቅዱሳን ኩኑለይ ዝበሎ ትእዛዝ ተጋሂሱ ደቂ እስራኤል ብምኽሪ በለዓም ምስ ኣህዛብ ምስ መንዘሩ ጣዖታት ኣምላኽ ምስ ኣምለኹ እዚ ጥራይ ከይኣክል ሓደ ወዲ ሊቀ ካህናት ዝኾነ ካብተን ኣህዛብ ኣዋልድ ኣምፂኡ ኣብቲ ቅዱስ ቦታ እዩ እዞም ኩሎም ሰባት እንዳረኣይዎ እግዚአብሔር ዘስተውዕሎ እምሮ ይሃበና ስለዚ ከዓ ኣብቲ ቅዱስ ቦታ ርክሰት ተረኣኹም እቲ ዘንብብ ሽዑ የስተውዕል ታራ ሰብ ኣይነበረን መጽሓፍ ቅዱስ ወዲ ሊቀ ካህናት ምዃኑ ዓልየቱ ከይተረፈ ገሊፅዎ ኣሎ እቲ ርክሰት ኣብ ካልእ ቦታ ኮይኑ ክፍፅሞ ይኽእል ነይሩ ከምቶም ኣብ ካልእ ቦታ ኮይኖም ዝፈፀምዎ ነታ ምድያማዊት ሒዝዎ ኣምፂኡ ኣብቲ ቅዱስ ቦታ ኣብቲ ድንኳን ታቦት ኣምላኽ ዘለዎ ኣምፂኡ ርክሰት ዝፍፅም ነይሩ ኣብዚ ኩነታት ዝምበኣር ፊንሃስ ወዲ አልዓዛር ነዚ ስጉምቲ እዚ ዝወሰደ እዚ ስጉምቲ እዚ እንደዘይወስድ ነይሩ እቲ መዓት ካብ ደቂ እስራኤል ኣይምዛረየን ስለዚ እቲ መዓት ካብ ደቂ እስራኤል ዛረየ እቲ ፊንሃስ ዝወሰደ ውሳኔ ጎንፂ ይመስል ናይ ቁጥዐ መንፈስ መስል እግዚአብሔር ግን ንደቂ እስራኤል ካብ መዓት ዘዛሪ ነፍሳት ዘድሕን ካብ መቕዘፍቲ ዘድሕን ንኽብራ ኣምላኽ ዝኾነ ውሳኔ ከም ዝኾነ እዩ ቃል እግዚአብሔር ኣመጊስዎ ዘሎ ሐዋርያ ቅዱስ ጳውሎስ ናብ ኣቴና ምስ ኣተወ ብመንፈሱ ተቃጸለ ኢልዎ ዘሎ እንታይ ይገይሩ ግን ብመንፈሱ ተቃጺሉ ካብ ፍቃድ እግዚአብሔር ከይወፀ ነቲ ቅኑዕ ውሳኔ ነቲ ቅኑዕ ሓሳብ ኣብ ግብሪ ኣውዒልዎ እዩ ኣብ ግብሪ ሐዋርያት 17:23 እናዘርኩ መቃድስኩም ክርኢ ከለኹ ንዘይተፈልጠ ኣምላኽ ዝብል እተፃሓፎ መሰውእ ረኸብኩ እምበኣርሲ እዚ ከይፈለጥኩም ተምልኽዎ ዘለኹም ንዕኡ እነግረኩም ኣለኹ ሓደስቲ ኣማልኽቲ እዩ ዝምህድ ዘሎ እንዳበሉ ክግረሙ ከለዉ ኣብቲ ብዙሕ ጣዖታት ዘለዎ ንኽብሪ ኣምላኽ ዝኾነ ኣፍ ደገ ኣገልግሎት ዝኸፍት ዘይተፈልጠ ኣምላኽ ዝብል ዝተፃሓፎ ጣዖት ምስ ረኣየ ነቲ ጣዖት ዘይኮነስ ነቲ ኣብቲ ጣዖት ዘሎ ዘይተፈልጠ ኣምላኽ ዝብል በዚ ዝረአ ጣዖት ዝፍለጥ ኣምላኽ ምዃኑ ክገልጽ በዚ ተጠቂሙ ንብዙሓት ሰብኣቴና ናብ በረኸት ከም ዘምፅኦም ክንሰምዖ ንደሊ ኢና እዚ ንግሆ መፂኻ መሃረና ንገረና ረዳእና ነዚ ዘይተፈልጠ ኣምላኽ ክንፈልጦ ንደሊ ኢና ድሕሪ ሕጂ ነቶም ብኢድና ንሰርሖም ብወርቅን ብብሩርን ብዕንጨትን ዝተሰርሑ ኣማልኽቲ ኣይነምልኽኒና እናመፀኻ ንገረና መሃረና ክብልዎ ዝኽኣሉ ኣብቲ መንፈሱ ተቃፂሉሉ ዝነበረ ነቲ ቅኑዕ ብውሳኔ ብቅኑዕ መንፈስ ስለ ዘተግበሮ እዩ እዚ ክንገብር እግዚአብሔር ይደግፈና ስለዚ ኣብቲ ቅዱስ ቦታ ርክሰት እንተረኣኹም እቲ ዘንብብ ሽዑ የስተውዕል ረኣዩ ግን ከዓ ኣይትሰንብዱ እዩ ኣብ ትንቢት ሕዝቅኤል ምዕራፍ 9:4 እግዚአብሔር ከዓ ብማእኸል ከተማ ብማእኸል ኢየሩሳሌም ሕለፍ እሞ ነቶም ዝጉሂን ነቶም ብዛዕባቲ ኣብ ማእኸላ ዝግበር ዘሎ ጽያፍ ዝጉሂን ዝትክዙንሲ ኣብ ግንባሮም ማሕተም ግበረሎም በለኒ ክብሪ ንዝኽሪ ስሙ ይኹን ነቶም ኣብቲ ውሽጢ ቤተ መቅደስ ዝግበር ነቲ ኣብቲ ቅዱስ ቦታ ዝግበር ነቲ ኣብ መንጎ ቅዱስ ህዝቢ ዝግበር
نورن صيافن اتعاقمو مسا سلازخونت زتكزون زغيهم زحزنون بزعبات صياف اب جنباروم محتون غبرلهم بلن كبري نزخرسم يكون سلازخ اي حواري قدوس يهودا او قطر 22 نقاليهم نتوم زتاراتورو اردئوم نقاليهم كا كابحاو نقاليهم كابحاو منتيلكم اناغفوهم نقاليهم دما نتي بسغا زرخه خدان እንኳን ናጸላهم بفرحات ደንግጽለው እዚ ቃል እግዚአብሔር ሕያው ዝኾነ ቃል እግዚአብሔር بخمي يختግበር ዝኽእል ቅዱሳን አቦታትና بخمي ያተግቢሮሞ نحنا ደቀም ምእንቲ ክንከውን ነትሎሚ ኣብቲ ቅዱስ ቦታ ዘጋጥም ዘሎ بخمينا ክንሰግሮ بخمينا ክንፈትሖ نخئل زبل حتو زبل طبب እግዚአብሔር مستوعال يهبنا بزعبا مقاريوس عبي كم تتصحيف اللوي وإتزلف منه فدفاد الأكيان إتسعلوم بأنت أرتومو أيوه مستيره لناك لعلى زعبس وهذا ولديت هاوميتوس فتح برأسك يمكن ما يفتح بك فتاريكي أما ماريساك زي ماريساك زبهال كابتوم سلسته مصحف منكوسات زبهال حديو أب عنكت 32 معرف 5 أب قز 250 إزي تصحيف الليل وإتزلف منه نزخون سب أي تصرف وفدفادس لأكيان إتسعلوم بأنت أرتومو بفلايك عن خفاءات سبات بسنك عرات لبوم أي تصرفهم أيوه مستره لناك لعلى زعبس وهتا قبل علت الزعبسن قبل علت الزحاتن أب حاتيات زلو مسترح لنا خالوهات يخون نحدكوا أي تصرف بفلاي كأنتهم منفساو عروت زقاتهم كفاءات سبات أي تصرفهم قبل علت الزحاتن زعبسن مسترح لنا خالوهات يخون إذا تاريخ زي بزح جزية سمعناه بزح جزية بيبناه كون خلينا تحطوا جن حجي بخمي أب هيوتنا بخمي أب بيت خريستياننا بخمي أب حزبنا بخمي أب قلقلوتنا نفسمو إيه إذا في السامية زي كل جزية أب كن مجزابير نصه سب سلزي لا أب تقدام حدا من إسي قال نجاري لما دمون كابت ختما كابت قدام الناوزة أبت خبابي يزولو قطر ووسي وعلم مالتي أبا مكاريوس عبي يمزبهالو أبت جزيت انت يمنيروم أبا منيت مالتك نايت قدام أما حدار نيروم سلازي اتوم زريل زو سمعون زنوبرو تاوميت أسودخا خاب قدام وسي بزقطراتو علالو النابلو نبا مكاريوس نقروا نيروم أبا مكاريوس تاوميتوس زغبرو زلو غبري تاوميتوس زطفو زلو طفات زيكونس تاوميتوس بخمي يملس يمزري نيرم تون كالوت قداماويان كا قداموم كيركس سرعات قداموم كيبالاشو معالتاوي كابت قدام بزوص قالو معالتك كيدوم حجخا اوسيو حجخا اب كم زبوتا وعيلو حجخا اب كم زبو اندابلو معالتاوي صبصابي هبوم نيرم امچرشا گن اتا كاب قدام وزي اب قطر كيدو زرخه باز نبرت حابتي ويناده قدر مدرن ابت قدام كتمصي جميرا سلازي نز كله صياف كري يخلو اتمبوتات كصاور وي قالو ابو حلف حلف واس حجس اب كندنسو زخدا نسا قدر مدرن ابز قدامنا مصيا ابز وشت قدام نورت فصمالا تاوميطوس ودخا خو يغبرالو لومي نعين نعهاتكم من زخقات منا هلو خمي متأمدنا يوم زابير زستوعلو أمره هبن مقاريوس عابقن حانتي آثار أيوم توامتوس بخمي يدحن سلازي بزحق زي مسمع عمسا أبيوم لعلم وقتصارهم كوينو حجي إلوم آتيا خبت قدام مسياب غزو آتيا غزا مستعصوه حجي مسيا الله نعنا يمسانا نولو
لما أنت حراي اندزي لناجن نعقون كابت مريحنات كابت أبمنية توريدنا خن علينا نتقدام زحلي نتقدام نستيرون قدس إنه انزعكب كلا أبمنية كن شيء مين عيلهم نزح حسابات زحاسيبهم እግዚአብሔር አሰሮ ምጥለል ብርሃንኩም ኣብ ቅድሚ ሰብ ይብራህ እቶም ንሕና ቦታት ቤተክርስቲያን ንብሎም በዚህ ህይወት ዝሓልፍ እዮም እሞ እንድሕር ግድን ኢልኩምሲ ንዑና ይዞም ደቀይ ኢሎም ኣብቲ ገዛ ክበፅሑ ከለው ድምፂ እንዳገበሩ እንዳበሉ ምስ መፁ ድምፂ ምስ ሰምዐት ኣባ ጢሞቴዎስ እንታይ ገይሩ ኣብ ስጉርፎኦ ዝበሃል ዞም ኣብ ገጠር ዝዓበኹም ትፈልጦ ኢኹም ስጉርፎኦ ገይሩ ከዲኑ ኣብ ልዕሊኡ መጽሓፍ ኣቐሚጡ ከንድድ ጸኒሕዎም ማለት ስለዚ ቅዱስ ኣባ መቃሪዮስ ምስ ኢሎም እንታይ ኣሚሎም ኣብታ ስጉርፎኦ ኮፍ ኢሎም ማለት ሕጂታ ካብ ገጠር መጽያ ኣብ ኣባ ጢሞቴዎስ ኣብ ገዙ ኣትያላ ዝበልኩማ ሰብ ድለይዋ ኣሎ ደልዮም ክረኽብዋ ኣይከኣሉን ንሕና ክንኣቱ ርኢናዮ ኣይና ንሳ ክትኣቱ ከላ ገዛ ተዓፅዩ ሕጂ ኣበይ ከም ዘላ ግን ክንረኽባ ኣይከኣልናን ግን ምእታው ግን ኣትያ ኣይሎሞም ማለት كتأتون تتريوا نيركم عمقي كونتن كتسور مرفع كونتن أبسط كتحبا سلازي خيرو جاجا خنكيرو عندكم سبايعكم أتوز أولادكم جوارو إلهم أفاني مؤمن شعو تقند مستير أباتمت توميت أسن أتا مسؤو أود كات ودي غازلان كدحنو فقاد أملاخ زيو نابزر يوسلز نبوري إنك أنا تخلو مسارو خدبير زخون صور كسروا وزخالو سلازم انت عملهم حديثهما وفو هالو كتاوميت أسولدي كم يلا خايل أبو صبغ له فرحت في إلي دخامت في إلي دكاست في إلي زموت في إلي كل في إلي كم زتريني يا نبدأ بسأل سجد صبغ له خلهم شو تعلموا تاوميت ولدي تاوميتوس فتح برئسك يمكن ما يفتح بك فتاريك أمهرت أملاخ كي تقلد أملاخ كيف ردك خلو ننفسها بعلها فردا إذا مسبلوا اتودي أوزل لو مستير أملاخ كم زقالس اللهم سلز فلته هو بوي خمس قاتيمو اتاسب كأب تخفيل كيازل لها أو اللايل سلازي نعاء أوسيوم أب نايبونت مخيروم زاقوا علي بسقاونا يربحاكني مسبات واميتوس مخارسي بسقاونا يربحاكني اندحركم مداليخي كخدنو زخؤلو كسلمو زخؤلو كابلعو زخؤلو كالو تعلماويانا اللوخي إذن كم زسخت حاسبيو زسرحالو زي كونس إذن أي قدسنا وتا أب كالو وتا زحات ابن السحان حلفو الليو سلازي እግዚአብሔር ነፍስኻ ክትፈቅዲ ይጽዋዕ ከሎ ኢሎም ኣባ ታውሚጦስን እታ ኣደ ወይ ተሓትን ብንስሓ ከም ዝምለሱ ጸሎት ከዘውትሩ ኩሉ ግዜ ወንጌል ዮሐንስ በብ ሰለስተ ገይሮም መዓልታዊ ክደግሙ መኺሮም ኣነሲሖም ብኸምዚ ስለዚ ተቀበልዎም ኣባ ታውሚጦስ ካብቲ ዝነበሮም ውድቀት ተነሲሖም ኣብ ቅድስና ከም ዝበጽሑ እታ ምስኦም ኣብ ውድቀት ዝነበረት ኣብ ርክሰት ዝነበረትን تنسيها أب قدسنا خمس بصحت أتي تاريخ ناي قدسنا أبوتاتنا ينقرنا سلازي قدسنا أبوتاتنا نتا أبقال እግዚአብሔር رأيو زبلو بعين እግዚአብሔር نا رأيو نبرخت كوينم يوم لومي نحنا بزعبا لومي تنريون نسمعو زلنا تغيرون زي فلت تسمعون زي فلت أوشت بيت خريستياننا أوشت منفساو مريحنت أب وشتتهم أبزلع على معارك زلو أبوتات بتخريستيان كنزا عينت كونتات كقاتون كله انتاينا هنقبر بنو يشاهن داستنا لنا خنعلل لو مخا أخمز تباهيلو لو مخا أخمز تغيرو لو مخا أخمز بحالالو بخومو دينا قزينا خنحلفو ويس كمتهم بزعباتهم أبتقدس بوتا بزقبر سيافن رخصتن زحازنون زتكزون أبقنبارهم محتم قبر اللهم كمستباهله بزعبا لو متن سمعون نريون زلنا بعقمنا كنبع بعقمنا كنقهي بعقمنا كننازز بعقمنا بركه نكفل እግዚአብሔር ይደግፈና
قال እግዚአብሔር أقدمو زنجرنا قد مخلت شح رأيو إلو زنجرنا رئينا خنستوعل رئينا قنع الثاني خنوسن نتزو السنة وقنع الثاني كم فقال እግዚአብሔር كان تكبر نزئنا تسوينا مولومي أم مدرخ وصيخا مزدراب زي كونس نتقال كم تبوتاتنا بهوت زنبرلو بهوت كنبرلو محرت እግዚአብሔር أملاخنان صلوت كلهم قدسان أبوتاتنا مس كلهنا يخون سنيلكم سلاس سمعكمني أبتقبروا صلوت كله እግዚአብሔር يسمعكم زنبرنا أقلقلوت نالبات دهريلنا زاتنا كنهلو سنال نخيل نእግዚአብሔር مرأي نجزا رسنا كم تእግዚአብሔር زريئنا غيرنا مرأي نابت እግዚአብሔር زريئو مرأي قنع وساني موسان نتز وسنا وساني أب جبري معل نو أب جبر زوعلو كم يجرم أو علمو كم يجرم كابو من تاين مهاركا كابا مقاريوس عبي أزنيرو أقلقلوت نامو أجميرو زفت سمنا لؤلة بحري فتارينا ناي بحر مسقانا يبسحيو سنيلكم سلسة معكمني أبتقبروا وصولت كله እግዚአብሔር اسمعكم امدهس اقري عاتشي دهس اللسان مالت كاب اقرها بعنقاف بخنافركا معنقاف يخفئ الولو سيراكمو بفلاتخون بدفرت بزي فلاتخون بزي مستوعال زتقاقهوها أريمكم كتسمعوا أريمكم كتنببوا باسم እግዚአብሔር محسن سلقالات እግዚአብሔር استمسقنا يهون تمسكنا كاذي